عدتاتنا شمراتنا مهري والهنس عبدان طعوم مهري والهنس نابيت فرد خيدوم جبن نياتات كسمعوا يوعلو كابتي مقابا ايام سوطعون جن اتطعيز بحالسب فتصعون جبن دميموهم قد يخونو قدقو من قد نخدو حاجة نقر طرح يزاربو مهري عبدان طعوم من دابلو نزا ختما خزروا يوعلو خونتات زقرمو حاجة ممرت أطوابيلو مهري كميلو إيو عبدان طعوم زخون إيلو يحطم مهري ولا حنس عبيد كات عمو عبيدي يطعميو إلمو حالفهم لا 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 يه لا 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 يه لا لا لو تجوتني أب كتم خصم السرعيت حوحات انقصاص أب زنبر الأوان من كان منزل الطفو زي فلت برار ورقتات صحفات أب ملوء ختمات زحزحو يزحدر كادرات الدرك دما من يفتسمو خمزلو كفوت يكالو ليتي اندازورو انتصنعكن بزي مهري ولا حنس ليتي اندازر زحدر سبيلن سلازي مهر يوم زلطفو زلو إلوم يحاسبو مخنياتون قدم حزي سئلتات لينين ماركسن ريوم ملاطان جحامن مصيومنا عدي حالفلا بولنا بر من أسيدو يحردو إلنا سلازبلو أوزي كندزي عتحساسيبهم مهراي أسيرهم انت أتقطقهم والحان تخرخ بلو ما يكالو تحريو وتهم كادرا داركي نمهراي تواقع غايتو بلو انتاي كنكم انتاي لومخم مكينا قجعات نبلو إلهم يسدوهم بدحر زي مهراي ولا هنس انتاي كنكم انت تبهالو مكينا قجعات ندابلو من قد اندخلوا تصنيحهم زمز زقطقطوهم سبات بمعدو يرئيوهم مهري ولا حنس نتي هزبي كلو اتاز قجوتن مكينا كيت قجوكم كلو إلهم من كم زقطقطوهم أفلطوا يبحال لا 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 يه لا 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 يه لا لا لو تشكمتي مهري ولا حنس بس حاجة سرعو تشكم زخونة جزوف سبعي عبت تحاول تخصم كف إلهم قبنيتي رؤينا بارو التسابعي عتو مهري ولدنا علم زدمم فرنجها إلو زريقو طباب سريع حليفو مس نحنا تشكمت خوينا حليفنا يبلون مهري ولا هنس كمس سندابلو نحنا كوا كابتم طباب يوان دويل كانا إخا كابتم تشكمت إنا نخوان انبر بلو لا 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 يه لا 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 يه لا لا لو ጭቃ مهري ولا هنس تحريك فوتو نخونو إيوم إلوم زقمتوهم حدا جبار أبنداسوا خمزي إلوم يحطوهم أنتم جبار أنتم مهري ولا هنس سلطان خصم كسع زاوية سروا منقست مالتي أبلالي بلا مسكدة يوتت أويل زبحال نمنتا يوتت أويلو إلو يحطم مهري ولا هنس كمس سندابلو كاون كيما ጭቃዶ كوكو خوينو بلو لا
لالي لالاي لالي لالاي لالي لالاي لالي لالوي معرنت مهري والهنز زفتوه ቢራ ተጋቢዞም እንዳሰተዩ ከለው ሓደ ተጋዳላይ ከዛርቦም ደልዩ ከምዚ በሎም ስምዑ እስኪ ምህረይ ቀደም ደሎሚ ማዕርነት ጾታኒ ኢሉ ይሓቶም ቀደም እምበር ማዕርነት ነይሩ ይብልዎ ከመይ ኢሉ ደጊሙ ይሓቶም ምህረይ ወላሃንስ ሎሚማ አወዳት በይንና እንዳተገረዝናስ እንታይ ማዕርነት ኣሎ በልዎ ይበሃል ላሊ ላላዬ ላሊ ላላይ ላሊ ላላዬ ላሊ ላሎይ ንዓይልኩም ሓደ ምህረፃይ ሰብኣይ ኣብ እንዳ ማርያም ጭን ቤተክርስትያን እንዳሰዓሙ እንከለዉ ምህረይ ወላሃንስ ይርእይዎም ምህረይ ናብ ጥቕኦም ጽግዕ ኢሎም ቅርሺ እስኪ ይሃቡኒ ይብልዎም እዞም ምህረፃይ ብሰብኣይ ብቁጣዐ ማርያም እንድዩሎም መዓንቲ ስለ ማርያም ኢለኩም ለሙኑ እሞ ክንተኽበልኩም እንታይ እዩ ከም ዘቐመጥካ ቅርሺ ሃበኒ ማለትከ ይብልዎም ምህረይ ወላሃንስ መጽደቂ ክትገብሩኒ ድዩ እንተደሊኹም ንዓይልኩም ሃቡኒ እንተደሊኹም ግደፍዎ ኢሎሞም ከዱ ይበሃል ምህረፃይ ሓጢአተኛ እዩ ስለ ዝበሃል ላሊ ላላዬ ላሊ ላላይ ላሊ ላላዬ ላሊ ላሎይ ድፍን ኢሉ ሓደ ምሩፅኒ ባህሊ ኣብ ምህረይ ወላሃንስ ዘለዎ ቦታ ከይዱ ብዙሕ ገንዘብ ከም ዝህቦም ነጊሩ ንሱ ዝውክሎ ጠርቲ ሽም እናፀውዑ ፈቆዶ መንገዳ መንገዲ ንሱ ዝውክሎ ፓርቲ ከም ዝስዕር ክኽልፍልፈሎም ነበሮም ምህረይ ወላሃንስ ድንቂ ንሱስ ድሓን ግን ንዓኹም መሪፅና እንታይ እዩ ዝርከብ ይብልዎ እቲ ምሮፁ ንባህሊ ከዓ ንዓና እንተመሪፅኩም ህዝቢ ትግራይ ናብ ምግቢ ሕትኡ ክምለሰሉ እዩ ይብል ምህረይ ወላሃንስ ህዝቢ ትግራይ እኮ ናይ ምግቢ ሕትኡ የብሉን ምግቢ እንተስኢኑ እውን ድፍን ኢሉ እዩ ዝሓድር ካልእ እንተሃልዩካ ድኣበል በልዎ ይበሃል ላሊ ላላዬ ላሊ ላላይ ላሊ ላላዬ ላሊ ላሎይ ናይ ከፍቲ ፈታዊ ምህረይ ወላሃንስ ዝኾነ ሓደ ዶክተር ብማዕዱ እንተሓልፍ ምህረይ ይርእዎ እሞ ክፅውዕዎ ፈተኑ ምስ ማዓይ ኣብዮም ብጥቕኦም ይሓልፍ ዝነበረ ሰብ ፀዊዖም ከምዚ ይብልዎ ምህረይ ወላሃንስ ቤዛኻ ዶክተር እስኪ ፀውዕለይ ይብልዎ እቲ ፀውዕለይ ዝበልዎ ወዲ መባእስቲ እቲ ዶክተር ስለ ዝነበረ መን እዩ ዶክተር ከ እዚ እኮ ናይ ከፍቲ ሓኪም እዩ ይብሎም ምህረይ ወላሃንስ ቅልጥፍ ኢሎም ሓኪም ካዶ ይፈልጥ እዩ ኢሎም ኣሽመርዎ ይበሃል ላሊ ላላዬ ላሊ ላላይ ላሊ ላላዬ ላሊ ላሎይ እንተተሓስብ ዶ መቼም ፈተውቲ ምህረይ ወላሃንስ ብዙሓት እዩ ሓደ ነዳቃይ ኣብ መንገዲ ይረኽቦም እሞ ንዑ ናይ ስዋ ክንሰቲ ኢሉ ናብ እንዳ ስዋ ሒዝዎም ይኸድ እዚ ነዳቂ ኣብ ዝሓለፉ እንዳወለደ ደቁ ዳርጋ ኩሎም ብፀገም ዝተጠቕዑ እዮም ኮይኑ ግን ብዙሓት ቆልዑ ብምውላዱ ኩርዓት ዝስምዖ ሰብ እዩ ኣብዚ እንዳ ስዋ እቲ ነዳቂ ምስቶም ኣብኡ ዘለዉ ዝሰትዩ እንዳተፃወተ ድሕሪ ምፅንሑ ናብ ምህረይ ዘወር ኢሉ ከምዚ ይብሎም ነዳቂ ምህረይ ስተዩ እንዶ ንፃወት
እንታይ ደኣ ተሓስቡ ንሕና እኳ ክንደይ ቆልዑ ወሊድና ዘይሓሰብናስ ይብሎም። ምህረይ ወላሃንስ ሓቅኻ እንተተሓስብ ዶ እዞም ኩሎም ወሊድካ እዮም በሎም ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ ትማሊ ምህረይ ወላሃንስ ሰኺሮም ብጣዕሚ ዘኽብርዎ ዝነበሩ ዓብዪ ሰብኣይ ይጸርፍዎ። እዞም ሰብኣይ እውን ምህረይ ደፊሮምኒ ኢሎም ይቕየምዎም። ብጽባሒኡ ግን ምህረይ ወላሃንስ ከም ዝጸረፍዎም እውን እንከይበሎም ናብቶም ዝጸረፍዎም ሰብኣይ ብምኻድ ቅርሺ ዝከሃቡኒ ይብልዎም። እዞም ሰብኣይ ተናዲዶም ችድ ዕውድ ትማል ጸሪፍካ ንስሎም ቅርሺ ክህበካ ዕውድ ይዓውድ ይብልዎም። ምህረይ ወላሃንስ ከም ዝሰንዳበሉ ሓቡና እንደግዳ ትማሊ እንተዝዝክር ዶ ዓቢደ ኢሎም ኣስሒቖም ገንዘቦም ተቐቢሎም ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ ሰንዓፈ ምህረይ ወላሃንስ ኣብ እዋን ደርጊ ናብ ረድኤት እኽሊ ካብ መኪና እናውረዱ ናብ መጋዘን ምልእ ይውዕልዎሞ እኽሊ ይህብዎ። ድሕሪኡ ኣቕኒዖም መስተይኦም ይገብርዎ ነይሮም። ሓደ እዋን ግን እዚ ኣዳራሽ መጋዘን ምሸት ዝመልእዎ ንኮ እንተመፁ ጎዲሉ ይሓድር፣ ዳሕራይ ድማ መልእዎ ይበሃል እሞ መሊሶም ምልእ ይውዕልዎ። ምህረይ ወላሃንስ እዚ ነገር ጠርጢሮም ለይቲ መፂኦም እንተረኣዩስ ኣብ ሰንዓፈ ዝነግዱ ነጋዶ እኽሊ ተመሳጢሮም ናብ ሰንዓፈ ጽዒኖም እንትወስዱ ይርእዎም። ብድሕርዚ ምህረይ ኣብ እንዳስዋ ናብ እኩብ ሰብ እንዳኸዱ ሰብ ይጋብዙ። እቲ ሰብ ድማ እዚ ስራሕ ይውዳእ እንድዩ ኢሉ ይሓቶም። ምህረይ ወላሃንስ እንድዕኸ ነዃል ኣዳራሽ ርኢና ምሸት ዝመልዕናዮ ንኮ ጎዲሉ እዩ ዝሓድር ይብሉ። እቲ ሰብ ተገሪሙ ከመይ ኢሉ እንተሓቶም ምህረይ ወላሃንስ እታ ሰንዓፈ እትወፅእ እትበሃል ጉድጓድ ኣብቲ ኣዳራሽ እያ ዘላ ይመስለኒ ኢሎም ብኣሽሙር እቶም ወሳዶ መን ምዃኖም ኣፍለጡ ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ ልደት ኣብ ሽረ እንከለዉ ምህረይ ወላሃንስ ሓንቲ እንጀራ እንዳሰንከታ ዝመሓደራ ሰበይቲ ይፈልጡ ነይሮም። እዘን ሰበይቲ ብሰንኪ ትኪዕን ተኒዕውራ እሞ ቤተ ክርስቲያን ተጸጊዐን ብልመና እየን ናብረአን ዝደፍኣ። ወዲ ዘን ሰብኣይ ግን ትምህርቱ ወዲኡ ኣብ ኣኽሱም ስራሕ ተመዲቡ ከም ዝሰርሕ ምህረይ ወላሃንስ ይፈልጡ እዮም። ሓደ መዓልቲ ዝወዲ ኣብ እንዳ መስተ ሳንዱቕ ቢራ ወሪዱ ምስ መሓዙ ተወኻዕኻዕ እንዳበለ ይሰቲ ነይሩ። ምህረይ ምስ ረኣዮም ይጽውዖም። እቲ ወዲ እንዳተፈስሐ ንዑ ምህረይ ትፈትውዎ ቢራ ከም ድላይኩም ስተዩ ሎማዓንቲ ልደተ እዩ ዘኽብር ዘለኹ ይብሎም። ምህረይ ወላሃንስ ኣዴኻ እውን ዘይበላኻስ እውን ዘይተብለካ ልደትካ እውን ኢላትካ ተኽብረለኻ ኢሎም ሓለፉ ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ መን ካብ መን ህዝቢ ትግራይ ብፍላይ ኣብ ፈተንቲ እዋናት ኣብ ልዕሊኡ ንዘጸላዩ ሓደጋታት ሓደ ኮይኑ ከም ዝምክት ይፍለጥ። እዋኑ እዋን መረፃ 1997 ዓመተ ምህረት ተቃወምቲ ኣብ መስቀል ኣደባባይ
ናብታ ዝመጽዋ በረኻ ክምልሶም ኢና ምስ በሉ ትግራዋይ ዝቆረጹሉ ሓደ ዝኾነሉ እዋን እዩ ነይሩ። ኣብዚ ግዜ ኣብ እንዳስዋ ሓደ ዓብይ ሰብኣይ እንታ ኣብቲ ጸገምና ሓደ ኮይና ምትሕብጋዝ ጽቡቕ እኳ እንተኾነስ ኣብቲ ጽቡቕ እዋን ከምዚ ሓደ ኮይና ባዕልና ንባዕልና ዘይንተሓጋገዝ ይብሉ። መህረይ ወላሃንስ ኣስዕብ ኣቢሎም ሽዑ ደኣ መን ካብ መን ንንኡስሙ መን ካብ መን ክሕግዞ በሉ ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ ሰባሪ ማዕጾ ኣቦኡ ለይቲ ለይቲ ማዕጾ እንዳሰበረ ብምስራቅ ዝፍለጥ ሓደ መንእሰይ ብግብሪ ወላጅኡ ብምሕፋር ተገሊሉ ይዓቢ። እንተ ትምህርቱ ግን ንፉዕ ስለ ዝነበረ ድማ ዩኒቨርሲቲ ኣትዩ ፈላስፋ ምስ ኣጽንዐ እግዚኣብሔር የለን ኢሉ ይኣምን። ብሰንኪ እምነቱ እውን ሰብ ይርሕቆ ነበረ። ሓደ መዓልቲ ግን መህረይ ሰብ ዕቡድ ዝብሎም ዘሎ እኮ ፈላስፋ ስለ ዝኾኑ ይኸውን ኢሉ ብምሕሳብ ንምህረይ ክፍትኖም ኣልሹ ይረኽቦም። እቲ ፈላስፋ ኣቱ ምህረይ እግዚኣብሔር ግን ኣሎ ዶ የለን ኢሉ ይሓቶም። መህረይ ወላሃንስ ክምሲሎም ቀትሪ ቀትሪ ይትረፍዶም ፈጣርስ ሰብ እኳ እኒሄ እንተ ኸውታሌት ግን የለን ይብልዎ። እቲ ፈላስፋ መሲሉ ከመይ ከውታሌት ዘየለ ኢሉ ይሓቶም። መህረይ ወላሃንስ ከውታሌትማ ኣቦኻን ሰይጣንን እዮም ዝኒሄውታ በልዎ ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ ብእግራ ማእቶት መህረይ ወላሃንስ ሓወልቲ ኣኽሱም ካብ ጣልያን ቅድሚ ምምጽኣ ክትመጽያ እንዳተባሃሉ ብተደጋጋሚ እንትውካዕ ምንቅስቓስ እውን ከም ዝተጀመረ ይስምዑ። ካብቶም ሓወልቲ ኣኽሱም ዘምጽኡ ኮሚቴ ሓደ ኣባል ንምህረይ ኣብ መንገዲ እንትረኽቦም እቲ ኣባል መህረይ ሰሚዕኹም ዶ ሓወልቲ ኣኽሱም እኮ ክትምለስ እያ ኢሎም ይነግርዎም። መህረይ ወላሃንስ ዋ ክትምለስ ካብ ትብሉናማ ቀደም ብእግራ ማእቶት ነይራ ኢሉ መሊሱሉ። ላሊላላዬ ላሊላላይ ላሊላላዬ ላሊላሎይ ጥዑይ ሕሙም ዝሓዘት ኣምቡላንስ እንዳበረረት እንትትመጽእ መህረይ ወላሃንስ ከም ኣመሎም ብጽርግያ ቀስ ኢሎም ይሳገሩ ነይሮም። እዚ ገናሒ ኣምቡላንስ ፍሬን ሒዙ ጠጠው የብላ እሞ ተናዲዱ ድምፁ ዓው ኣቢሉ ከምዚ ኢሉ ይዛረቦም። መህረይ ቀልጢፍኩም ዘይትሳገሩ ሕሙም እኮ ኢና ሒዘን ዘለና ይብሎም። መህረይ ወላሃንስ እሞ ሕሙም ክተትርፍ ዶ ጥዑይ ክትቀትል ኢሎም ሓሊፎም ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ